መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት ምላኺ ኣጣወኺ ግና መሰለይ ፍትሒ ዕዙዝ ሰላምታ ናይ ብፃሕኩም ኣብ መላእ ዓለምኩምኩም ብመንገዲ ቻነል መስትያት ቤትና ወይ መስትያት ጥበብ ምሳና ዘለኹም ክብራት ተኸታተልትና ሎሚ በዓል ፋሲካ እዩ። በዛ ኣጋጣሚ መስትያት ቤትና ንኩሎም ምእመናን ክርስትና እንኳዕ ናብ በዓለ ትንሳኤ ብሰላም ኣብፃሕና እናበልና ንሎሚ ፍሉይ መደብ ሒዝናልኩም ካብ ማእከላይ ባሕሪ ኣብዚ ተረኺብና ኣለና። ክሳብ ብፍፃመ መደብና ሓቢርኩም ሰላም ፀናትኩም ደጊምና ድማ ረኮስ በዓል ትንሳኤ እንኳዕ ናብ በዓለ ፋሲካ ብሰላም ኣብፃሕና። ሎሚ በዓል ፋሲካ ብኽብሪ ዝበዓለሉ መዓልቲ እዩ። እዚ በዓል እዚ ንምእመናን ክርስትና ሓደ ካብቶም ኣዝዮም ዓብዪ ትርጉም ዘለዎም በዓላት ሓደ እዩ። ትንሣኤ ኢየሱስ ክርስቶስ ኣብ ሃገርናን ኣብ ዓለምናን ብኽብ ዝበለ ድምቀትን ብሓያል ጸሎትን ጾምን ከም ዝዝከር ከዓ ዓመት መፀ እነስተብህለሉ እዩ። ምዕራባውያን በዓል ፋሲካ ዝሓለፈ ሰሙን ኣብዒሎም ነይሮም። ንሕና ድማ ብግእዛዊ ኣቆጻጽራና ተኸቲልና ሎሚ ነብዕሎ ኣለና። ኣብ ናይ ሎብ ዘበን በዓል ፋሲካ መራሕቲ ዝተፈላለያ ቤተ ክርስትያናት ኤርትራ ቃለ ብራኬ እኳ ዘስምዓ እንተኾና ካቶሊካዊት ቤተ ክርስትያን ግን ካብ ቅድሚ ሕጂ ፍልይ ብዝበለ መንገዲ ንህዝብን ኣብ ኤርትራ ዝገዝእ ዘሎ ስርዓትን ዘነፃፀረ ሓያል ሃዋርያዊ መልእኽቲ ኣሕሊፋላ። ምድግጋም ከይኮነና እቲ ዝተባህለ ኩሉ እውን ሰሚዕኩሞ ስለ ዝኾንኩም ንሕጂ ብዛዕባኡ ክንዛረብ ኣይኮናን። ንሎሚ ብምኽንያት በዓል ፋሲካ ክንድስሶ ዝረለና ኣርእስቲ ኣብ ዝተፈላለያ ሃገራት ዘሎ ንረዚን ትርጉም በዓል ትንሣኤ ኣንፈቱ ዝልውጥ ሓደገኛ ኣገባብ ኣበዓዕላ እዩ ክኸውን። ብምዕራባውያን ሃገራት ብፍላይ ከዓ ብኣውሮጳን ተጀሚርና ከዓ በዓል ትንሣኤ ንምንታይ ከም ዝበዓል ዳርጋ ዝበዝሑ ኣይፈልጥዎን እዮም። ብፍላይ ንኣሽቱ ወለዶ ፍጹም ካብቲ ሓቀኛ ትርጉም በዓል ትንሣኤ ርሑቕ እዮም ዘለዉ። ኣብ ምዕራባዊ ዓለም በዓል ፋሲካ ካብ ንስቕለት ሞትን ትንሣኤን ኢየሱስ ክርስቶስ ምዝካር ንላዕሊ ኣብ ካልእ ምስኡ ፈጺሙ ርክብ ኣብ ዘይብሉ ሓሸውየ እዮም ግዜኦም ዘጥፍኡ። በዓል ትንሣኤ ኣብ ኤሮጳ ዳርጋ ናብ በዓል እንቋዕሖ ማንቲለን ቸኮላታን እዩ ተቐይሩ። ፋሲካ ክቐርብ እንከሎ ኣብ ፈቐዶ ዕዳጋታት ኣውሮጳ ብቕርፂ እንቋዕሖን ማንቲለን ዝተሰርሐ ቸኮላታት እዩ ምልእ ዝብል። ኣብ በዓል ፋሲካ እውን ዝተሓብአ እንቋዕሖ ደሊኻ ዝርከበሉ ባህሊ ኣሎ። ኣብዚ ክቡር በዓል እዚ ንስቕለትን ትንሣኤን ኢየሱስ ብምዝካር ናብ ቤተ ክርስትያን ዝኸይድ ኣዝዩ ውሑድ እዩ። ምዕራባውያን ንበዓል ፋሲካ ካብ ስራሕ ንምዕራፍ ዝጠቅም ጽቡቕ ኣጋጣሚ ገይሮም እውን ይርእይዎ እዮም። በታ መዓልቲ ኣብ ምዉቕ ዝበለ ኩነታት ኣየር ዘለዎን ሃገራት ጌሾም ፀሓይ ክጽለዉ ዝጓየዩ ከዓ ሚልዮናት እዮም። ልክዕ ከምቲ በዓል ልደት ናይ ህያባት ትለዋወጠሉ ግዜያዊ ሓጎስ ክፈጥር ዝኽእል ናይ ነገራት በዓል ኮይኑ ዘሎ፣ በዓል ፋሲካ ከዓ ካብ ኢየሱስ ማንቲለን እንቋዕሖን ዓዚዙ ዝዝከረሉ ዕለት ኮይኑኣሎ። ኣብ ምዕራባዊ ዓለም ምስ ምምፃእ ኢንዱስትሪ ሃይማኖታትን ባህልታትን ስለ ዝፈረሱ ብድሕሪ ሕጂ እውን ዝዕረ ኣይመስለናን። ናብ ሃገርና እንተመፃና ከዓ በዓል ፋሲካ ካብ ኣብ ምዕራብ ኣባና ብዝሓሸ ትርጉም ዝህብ ኣገባብ ይበዓል እኳ እንተኾነ ኣባና እውን ብዙሕ ዘሰክፉ ነገራት ኣለዉ እዮም። ንኣብነት ኣብ በዓል ፋሲካ ተፀቢዩ ክሰክርን ኣብ ሌታዊ ትልሂት ክሓድርን ዝምነ መንእሰይ ማእለያ ይብሉን። ናይ ጓይላን ፈንጠዝያን ለይቲ እውን ብምኽንያት እዚ ቅዱስ በዓል እዚ እዩ ዝካየድ። ገለገለ ቤተሰብ ኣብ በዓል ፋሲካ ብዝቕርብዎ ትሕዝቶ ቤቶም ዝጨቓጭቑ እውን ኣለዉ። በጊዕ ምሕራድን ዘይምሕራድን ኣብዚ ክቡር በዓል ኣብ መንጎ ሰብ ሓዳር ብዙሕ ህልኽ ዘሕድር እዩ። በዓል ፋሲካ ግን ናይ በጊዕ ምሕራድን ዘይምሕራድን ናይ እንቋዕሖ ማንቲለን ቸኮላታን መዓልቲ ኣይኮነን። በዓል ትንሣኤ ናይ ኢየሱስ ክርስቶስ በዓል እዩ።
ንሱን ንሱን ጥራሕዩ ክኸብረሉ ዝግባእ። ካልእ ኩሉ ግን ጓል መንገዲ እዩ። ስለዚ በዛ ኣጋጣሚ ነቶም ኣብ ስደት ኣብ ምዕራብ ዓለም ዝዓብዩ ደቅና ብእንቋዕሑን ማንቲለን ዝተሰርሐ ቸኮላታ ክንቅርበሎም ከለና ምስኡ ከዓ ትርጉም በዓል ፋሲካ ንግለፀሎም። ንሕና እውን ብምክንያት በዓል ፋሲካ ኣብቲ ቕኑዕ ቦታ ክንርከብ ግቡኡና እዩ እሞ በዚ መዓልቲ እዚ መስትያት ቤትና ኣብቲ ኢየሱስ ዝተገርፈሉ ዝተሰቕለሉ ምእንታና ዝሞተሉን ዝተሰኣሉን ከተማ ኢየሩሳሌም ብምኻድ ንመቓብር ኢየሱስ በፂሓላ ናብኡ ክነብለኩም ኢና። ምሳና ፅንሑ ክቡራት ተኸታተልቲ መስትያት ቤትና፣ ሎሚ በዓል ትንሳኤ ከም ምዃኑ መጠን መስትያት ቤትና ኣብ ከተማ ኢየሩሳሌም ተጓዒዛ ኢየሱስ ክርስቶስ ኣበይን ብኸመይን መዓስን ከም ዝሞተ እቲ ሓቀኛ ናይ ሞቱን ትውልዱን ዕቤቱን ስቃዩን ቦታ በፂሓ ንዑ ዝኸውን መደብ እውን ኣዳልያ ስለ ዘላ ድሕሪ ዝሓፃር መሰጋገር ትንዚካ ካብ እስራኤል ከተማ ኢየሩሳሌም ዝቐረፅናዮ ናባኹም ክነብሮ ኢና። ምሳና ፀፈ ከተማ ኢየሩሳሌም ኣብ በሪኽ ቦታ ዝተደኮነት ሎሚ ከባቢ 1,000,000 ዝኾኑ ነበርቲ ዘለውዋ ከተማ እያ። ብኣመንቲ ክርስትና ኣይሁድን ምስልምናን ከዓ ከም ቅድስቲ ከተማ ትግለጽ። ከተማ ኢየሩሳሌም ሰፈር ዓበይቲ ነጋውስ ዓለምና ከም ንጉስ ሰሎሞንን ንጉስ ዳዊትን ዝነበረት ብሃይማኖታውን ፖለቲካውን ታሪኽ ዓሚቕ ርዝነት ዘለዋ ከተማ እያ። ኢየሱስ ክርስቶስ ኣብ ቤትልሄም ተወሊዱ ኣብ ናዝሬት እትበሃል ከተማ እኳ እንተዓበየ ዝተሰቕለሉ ዝሞተሉን ዝተሰኣሉን ግን ኣብ ከተማ ኢየሩሳሌም እዩ። በዚ ምኽንያት በዓል ፋሲካ ክቐርብ እንከሎ ንሃገርና ሓዊስካ ካብ መላእ ዓለም ሚልዮናት ነጋድያን እዮም ዝበፅሕዋ። ኣይሁዳውያን ብእምነቶም ኢየሱስ ገና ብሕጂ ከም ዝውለድ እኳ ዝኣምኑ እንተኾኑ ነቲ ክርስትያናት ድሮ ተወሊዱ ተሰቒሉ ሞይቱስ ተሲኡ እውን እዩ ኢሎም ዝኣምኑሉ ቦታታት ብኽብሪ ዓቂቦም ኣለዉ። ከተማ ኢየሩሳሌም ኣብ ሓድሽ ኪዳን ጥራሕ ክሳብ 100 ግዜ ኣብ መፅሓፍ ቅዱስ ስማ ተጠቒሱ ንረኽቦ። ሎሚ ኣብ ከተማ ኢየሩሳሌም እምነት ኣይሁድ ብሰፊሑ ዝምለኸሉ ስፍራ ድኣ ይኹን እምበር ኣብታ ከተማ ጽዮናውያን ዝኾኑን ዘይኮኑን ኦርቶዶክሳውያን ክርስትያናት እውን ኣለዉ እዮም። ኣብታ ከተማ ንኣብነት 1,204 ናይ ኣይሁድ ቤት መቕደስ፣ 158 ቤተ ክርስትያናትን 73 መሳጊድን ከም ዘለዉ ጽሑፍ ይገልጸልና። ምድላው መስትያት ቤትና ንበዓል ፋሲካ ኣመልኪታ ከተማ ኢየሩሳሌም ሒዛቶ ዘላ ኣገረምቲ ቅዱሳን ስፍራታት ክትርኢ ካብ ከተማ ተልኣቪቭ እያ ተበጊሳ። ኢየሩሳሌም ካብ ተልኣቪቭ ኣብ ውሽጢ 45 ደቓይቕ ርሒቓ ስለ እትርከብ ከዓ ናብ ዕላማና ቀልጢፍና ኢና ደበኺልና። ካብቲ ደገ ኢየሩሳሌም ናብቲ ኣብ በሪኽ ቦታ ዝተደኮነ ጎልጎልታ ተባሂሉ ዝፍለጥ ኢየሱስ ዝተሰቕለሉ ቦታ ንምብጻሕ ብእግሪ ብመንጎ ዕሙር ዝተፈላለየ ነገራት ዝሽየጠሉ ዕዳጋታት ክንሓልፍ ነይሩና። ናብቲ ቦታ ክንጽጋዕ ምስ ቀረብና ግን ሓደ ነገር ኣስተውዓልና። ኣብ መንደቕ ኢየሩሳሌም ከም ሰማዕትነት ስሞም ዝተለጠፉ ኤርትራውያንን ኢትዮጵያውያንን ስደተኛታት ግዳይ ዳዕሽ ሊብያ ማለት ኣሳእልን ስምን ናይቶም ቅድሚ ገለ ዓመታት ኣብ ሊብያ ብግብረ ሽበራውያን ክሳዶም ዝተሓርዱ ደቂ ሃገርና ረኣና። ካብቲ ቦታ ቀፂልና ኣብ ዋዜማ ፋሲካ ናብ ጎልጎልታ ምስ ተፀጋዕና ከዓ ማእለያ ዘይብሉ ህዝቢ ብግእዝ ዝካየድ ጸሎት ክካፈል ረኣና። ኣብቲ ቦታ ናይ ኢትዮጵያ ኦርቶዶክስ ቤተ ክርስትያን ከም ዘላን በቲ መዓልቲ እውን ብግእዝ ቅዳሴ ከም እተካየድ እውን ረኣና። ከም ኣጋጣሚ ኮይኑ ገለ ነጋዳን ኢትዮጵያውያን እውን ኣብቲ ኣፍ ደገ ቤተ ክርስትያኖም ኮይኖም መዝሙር ክዝምሩ ጸንሑና። ኣብቲ መናድቕ ናይቲ ቤተ ክርስትያን ምስሊ ንግስተ ሳባ ናብ ንጉስ እስራኤል ንጉስ ሰሎሞን ምብጻሕ ክትገብር እንከላ ዘርኢ ምስልን ብግእዝ ዝተጻሕፈ ጽሑፍን እውን ይንበብ እዩ።
ኢየሱስ ተሰቀለሉ ቦታ ምስ በጻሕና ሃያሎ ካብ ኤርትራ ዝመጹ ነጋዲያን ውን ኣብቲ ቦታ ክሰግዱ ተዓዘብና። እቲ ቦታ ብጻዕቂ ህዝቢ መርገጽ ውን ዝርከቦ ኮነን። ህዝቢ ግን ነቲ ቅዱስ ስፍራ ብዝከኣሎ መጠን ብኣእዳው ክድህስሶ ላዕልን ታሕትን ይብል። ኢየሱስ ክርስቶስ ተሰቂሉ ምስ ሞተ ንሬስኡን ምግናዝ ተጠቕምሉ እምኒ ኣብ ባይታ ተነፂፉ ረአና። እቲ ዳርጋ 2 ሜትሮ ዝኸውን ቁመት ዘለዎ ኢየሱስ ተገንዘሎ እምኒ ሓያሎ ሰባት ብዘለዎም ኣጭርቕቲ ብምድህሳስ ካብ ዘለዎም ሕማማት ክፍወሱን ኣብኡ ኮይኖም ይጽልዩን ነበሩ። ካብቲ ቦታ ብዙሕ ከይረሓቕና ኣብ ሓደ ስፍራ ብቐጻሊ ሽምዓ ክበርህ ተዓዘብና እሞ እቲ ቦታ እንታይ ምዃኑ ሓተትና። እቲ ስፍራ ኢየሱስ ምስ ሞተ ኣዲ ኢየሱስ ዝኾነት ድንግል ማርያም ደው ኢላ ንስለ ወዳ መሪር ዝነባዓትሉ ምዃኑ ከዓ ተነግረና። ካብዚ ቐፂልና ማእለያ ዘይብሉ ሰብ ናብ ሓንቲ ጸባብ ጉድጓድ ክኣቱ ክቀዳደም ረአና እሞ ናብቲ ቦታ ተጸጋዕና። እቲ ቦታ መቓብር ኢየሱስ እዩ። ብወተሃደራት እስራኤል ብጽኑዕ ዝሕሎ እዚ መቓብር እዚ ነጋድያን በብተራ ብመስርዕ ናብ ውሽጢ ኣትዮም ክርእይዎ ይፍቀዶም። ንሕና እውን ኣብቲ መቓብር ኣቲና ንጸበል ዝተባረኸ ዘይቲ ሒዝና ወፃና። ዝነበረና ጊዜ ኣዝዩ ሓፂር ብምንባሩን እቲ ቦታ ካብ ስጉሚ ንስጉሚ መፅሓፍ ዘይኣኽሎ ታሪኻት ዝሓቆፈ ከም ምዃኑ ነቲ ዝተረፈ ካልእ ቦታታት በፂሕና ካብ ከተማ ኢየሩሳሌም ናብ ከተማ ተልኣቪቭ ተመለስና። ክቡራት ተኸታተልቲ መስትያት ቤትና ንሎሚ ዘቕረብናልኩም መደብ እዚ ክትከታተልዎ ፀናሕኩም እዩ ነይሩ። ደጊምና ርሑስ በዓል ፋሲካ ይግበረልና እንዳበልና ምስ ቤተሰብኩምን ፈተውትኹምን ሰናይ በዓል ንምነ። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ታውክ ግና መሰለይ ፍጥ